سلام كبرات خاتتلتي داسنا اكسترا كم قصلته نيتي ابزا channel اب استفلالي اوان زقرب مهاري اقرامي كوم خا ازنا قاعي زخونه مدبات نحج دما ابز زحلف سمون اب عالمنا كاب زغاطمه اقرم تفصاميتات كنرئي كنفتنينا قدمي غنا ابزا channel سبسكرايب لايك كومون تدول بمطواق قدامو تخاتتلتي معالتو تحستونا خدكونو بغبرن عدم اب هاجر جابان اب رئيس ختمة طوكيو اب حمشت زتفلاليه كبابيتات انت ختمة ملو بملو ببيترو زتسرحه شقاق تهاني صوب مهلو لو مغنه مزارب مع كنازين علم كويني زلو እዚ ሸቃቃ ከም መቀጸልታ ናይቲ ኣብ ተኸተማ ክትከል ዝድለ ዘሎ ካልእ ተወሳኺ ናይ ሸቃቃት ፕሮጀክት ኮይኑ ብደገ ኮይንካ ኸኣ ንውሽጢ ተሸቃቅ ብዓይንኻ ትርኢ ብምዃንካ ኣገራሚ ገይርዎ ዝርከብ እዚ ይኹን እምበር እቲ ሸቃቅ ዝኾነ ሰብ ናብኡ ኣትዩ ብውሽጢ ማዕጾ መዛዓጹ በቲ ኣብቲ ቤትሮ ዝተገጥመ ቴክኖሎጂ ገይሩ ጠቕሊሉ ብደገ ከም ዘይርአ ገይሩ ዝሽፈን እቲ ኣትዩ ዘሎ ተጠቃሚ እውን ብውሽጢ ኮይኑ ንደገ ዘይርአ ኮይኑ ወዲኡ ምስ ወጽ ኸኣ እቲ ነቲ ቤትሮ ጋሪዶ ዝነበረ ምዕቡል አሰራርሓ ዘለዎ ደበና ዝመስል ነገር ተቐንጢጡ እቲ ቤትሮ ብደገ ከም ዝርአይ ዝኸውን እቲ ከተማ ኸኣ ነዚ ፕሮጀክት ክውን ዝገበረትሉ ቀንዲ ምኽንያት ክትገለጽን ከላ ህዝቢ እታ ከተማ ዝበዝሐ ግዜ ህዝባዊ ሽቃቃት ረሳሕ ከምኡ ኸኣ ሕማቕ ጨና ዘለዎ ብዙሕ ምክትታል ዘይግበረሉ ጸልማት ገይሩ ስለ ዝወስዶ ብደገ እቲ ሽቃቅ ጽሩይ ዲ ኣይኮነን ብዓይኑ ይርእዮ ከኣቱ ህዝባዊ ሽቃቅ ከኣ ብርእሰ ምትእማን ክትጥቀምን ካብ ዝብል ሓሳብ ተተኺሉ ከም ዘሎ ተገሊጹ እታ ከተማ ኸኣ ነዚ ሕጂ ድሮ ኣብ 5 ቦታታት ተኺላቶ ዘላ ምዕብል ዝኾነ ሽቃቃት ብተወሳኺ ኣብ 17 ቦታታት ከተኽሎ ከም ዝኾነት ኣፍሊጣ ነዚ ሽቃቃት ኣመልኪቶም ከኣ ኣብ ማሕበራዊ ገጻት ኢንተርኔት ተጠቀምቲ ዝኾኑ ተቐመጥቲ ቶኪዮ ዝተፈላልየ ርእይቶ ኣብ ምሃብ ዝርከቡ ኮይኖም ገሊኦም እዚ ብጣዕሚ ጽቡቕ እዩ ኣቐዲምካ ሰብ ኣለዎ የብሉን ካብ ርሑቕ ክትፈልጥ ትኽእል ኢኻ ኣይናይ ጽሩይ እውን ብደገ ትፈልጦ ስለ ትኽእል ኣርሲሑ ዝኸይድ ሰብ ኣይክህሉን ይኽብሉን ከለዉ ገሊኦም ግና ማዕጾ ምስ ዓጸኻ ነቲ ቤትሮ ከም ዘይርአ ገይሩ ዝሽፍን ደበና መሳለ ቴክኖሎጂ ሃንደበት እንድሕር ተበላሽዩ ጥራሕ ዕርቃንካ ብደገ ሰብ ክርእካ ይኽእል ብምባል ስክፍታ ከም ዘለዎም እኳ እንተገለጹ ዝበዝሑ ተቐመጥቲ እታ ከተማ ግና ፈትዮም እዮም ዘለዉ ኣብ ህንዲ ከምኡ ድማ ብደረጃ ዓለም ደላይ ሰላም ነይሩ ተባሂሉ ዝፍለጥ ማህተማ ጋንዲ ሓደ ካብቲ ቀንዲ ዝልለየሉ ዝነበረ ነገር እንተነይሩ ኣብ ዒንቲ ዝገብረን ዝነበረ ከቢብ ቅርጽ ዘለወን መነጽር ኮይነን ሕጂ ድማ ሓንቲ ካብተን ንሱ ዝኽደነን ዝነበረ መነጽር ኣብ ዓዲ እንግሊዝ ካብ ትጽቢት ብዙሓት ወጻኢ ብ260,000 ፓውንድ ተሸይጣ እያ ዘላ ነዚ ኣመልኪቱ ኸኣ እቲ ነታ መነጽር ኣብ ጨረታ ዘውረዳ ትካል ሂቡ ኣብ ዘሎ መግለጺ ቅድሚ 4 ሰሙናት ኢና እዛ መነጽር ብሃንደበት ኣብቲ ናይ ፖስጣና ሳንዱቕ ዝረኸብናያ እቲ ኣብቲ ፖስታ ዝገበራ ሰብኣይ ነክኡ እታ መነጽር ብማህተማ ጋንዲ ዝተዋሃበት ኮይና ኣብ ጨረታ ወሪዳ ኸኣ ጽቡቕ ተቐባልነት ረኺባ ኣላ ክብል ተዛሪቡ እዛ ጥማዕ ወርቂ ዝኾነት መነጽር ማህተማ ጋንዲ ከምቲ ኣብ ዝተፈላለየ እዋን ንጽጉማት ገለ ክቡር ነገራት ዝህቦ ዝነበረ ብ1920ታት ኣብ ደቡብ ኣፍሪቃ ኣብ ዝነበረሉ ግዜ ነቲ ሕጂ ነታ መነጽር ኣምፂኡ ዘሎ ሰብኣይ ንኣክኡ ከም ዝሃባ ተዛሪቡ እቶም ነታ መነጽር ዝተቐበሉ ትካል ጨረታ ኸኣ እታ መነጽር ኣብ ጨረታ ወሪዶም ከሳብ 15,000 ፓውንድ ክትሽየጥ ተስፋ ዝነበሮም እንከሎ ካብ ትጽቢቶም ወጻኢ ግና ብኣስታት 260,000 ፓውንድ ተሸይጣ ከም ዘላ እዮም ሓቢሮም እቲ እንዳ ጨረታ ኸኣ ብተወሳኺ እታ መነጽር ብሓቂ ናይ ጋንዲ ከም ዝነበረት ንምፍላጥ ጽዑቕ ዝነበረ ምርምር ድሕሪ ምግባሩ እታ መነጽር ናይቲ ህንዳዊ ደላይ ሰላም ዝነበረ ጋንዲ ከም ዝኾነት እዩ ኣረጋጊጹ እዚ ሕጂ ንዓለምና ወሪርዋ ዘሎ ለበዳዊ ሕመም ኣብተን ቆጠበአን ኣብ በጻሕቲ ዝምርኮስ ዓድታት ጸገም ኣውሪዱ ኣብ ዘለወሉ ግዜ ሓንቲ ኣብ ደቡብ ዓዲ ጣልያን ትርከብ ብበጻሕቲ ፍትውቲ ዝኾነት ሳን ጊዮቫኒ እትበሃል ዓዲ በጻሕቲ ንምስሓብ ከምኡ ድማ ቆጠበኣ ንምብርባር ካብ ዝብል ዕላማ ንበጻሕቲ ብናጻ መደቀሲ ክሕዝያ ዕድል ከፊታ እዛ በቲ ዘለዋ ናይ ጥንቲ ትሕተ ቅርጺ መስሕብ በጻሕቲ ዝኾነት ንእሽተይ ዓዲ ኣብ ሰሙን 12 በጻሕቲ ጥራይ ከተእንግድ ትኽእል ኮይና እዚ ሕጂ ዘውጻቶ ናይ ናጻ መደቀሲ መዋዓውዕ ምዘርግሕት ግና ዘይሓሰበቶ 8,000 ዝበጽሕ በጻሒ ጠለብ ከቕርበላ ይጀሚሩ
እዚ ክንድዚ ዝበጽሕ ብዝሕግና እታ ከተማ ክትቀበሎ ኣሸጋሪ ብምዃኑ ልክዕ ከምቲ ስራሕ ክትኣቱን ከለኻ ዝግበር ቃለ ምሕተት እንዳገበረትያ ንምንታይ ኣብዚ ክትመጽእ ትደሊ ኣለኻ ዝመስል ሕቶታት እንዳሓተተት መሪፃ ንውሑዳት ክመፁ ተፍቅድ ከም ዘላ ዘፍለጠት ነዚ ሕጂ ዕውት ኮይኑ ዘሎ ምውዕዋዕ ዝመርሕ ዘሎ ስቴፋኖ ትሮታት ኣብ ዝሃቦ ሓበሬታ ኣብዚ እዋን ካብ ኩሉ ዓለም ሕቶታት ይመጾም ከም ዘሎን ድሮ ከዓ መሪፆም ቀዳማይ ዙርያ በጻሕቲ ናብታ ዓዲ የእትየሞም ከም ዘለውን ቀስ በቀስ ከዓ በብዙርያ ነቶም ካልኦት ከኣቱ ክፈቅዱ ከም ዝኾነ ይገሊጹ እቲ ዓዲ ከዓ ካብቶም በጻሕቲ ካብ ብልዖም ከምኡ ድማ ካብቲ ዝገዝእዎ ነገራት መኽሰብ ከተምጽኡ ትጽቢት ዝግበር ዓዲ ጣልያን ኣብዚ ዓመት በቲ ዘሎ ለበዳዊ ሕማም ብኸቢድ ብምጥቃዓ ኣብዚ እዋን ከም በዓል ሲሲልያ ዝኣመሰላ ደሴታት እውን ደጊመን በጻሕቲ ንምስሓብ ዓቢ ናይ ዋጋ ሞግዳልየን ገይረን ዝርከባ ኣብ ኣሜሪካ ሰሜን ካሮሊና ትቕመጥ 5 ክፍሊ እትመሃር ቪቪያን እትበሃል ጓል ኣንስተይቲ ብብዝሒ ኣብ ፊልምታት ጥራይ ዝርአ ኣብ ሓቂ ከዓ ሳሕቲ ዝርአ ፍጻሜ ኣጋጢምዋ ዘሎ እዚ ከዓ እታ ተምሃሪት 5 ክፍሊ ዝኾነት ቪቪያን ምስ መምህርታ ኣብ ሓደ ናይ ቤት ትምህርቲ መደብ እንከለዉ ኣብቲ ዝነበርዎ ባሕሪ ኣብ ሓንቲ ወረቐት መልእኽቲ ብምጽሓፍ ከምቲ ቀደም ግዜ ይገብርዎ ነይሮም ዝበሃል ኣብ ውሽጢ ጥርሙስ የእትያ ናብቲ ባሕሪ ሰንድያታ ነታ ጥርሙስ ክትስንድዋ እንከላ ከዓ ዳግማይ ነታ ዝጸሓፈታ መልእኽቲ ክትሪያ ዝነበራ ትጽቢት ትሑት ነይሩ እዚ ይኹን እምበር ሕጂ ድሕሪ 15 ኣዋርሕ እታ መልእኽቲ ዝነበረታ ጥርሙስ ኣብ ገማግም ባሕሪ ሞሮኮ ብሓደ ገፋፍ ዓሳ ተረኺባ እቲ ገፋፍ ዓሳ ከዓ ነታ መልእኽቲ ምስ ከፈተ ኣብታ መልእኽቲ ሓያል ኩን ነገራት ካብዚ ዘለዎ ክመሓየሽ እዩ ምናልባት ሕጂ ሓያል ማዕበል ክህሉ ይኽእል ግን ማይ ንዘለኣለም ኣይኮነን ዝሃርም ዝብል ጥቕሲ እዩ ጸኒሕዎ ኣብ ርእሲ እቲ ጥቕሲ ከዓ ነዛ መልእኽቲ እንድሕር ረኺብካያ መልሲ በዛ ኢሜይል ጌርካ ስደድ ዝብል ነይርዋ እቲ ዕድመ ዝደፍአ ገፋፍ ዓሳ ዝኾነ ሞሮካዊ ሰብኣይ ከዓ ብመንገዲ ወዲ ሓዊ ገይሩ ናብ ቪቪያን መልእኽቲ ይሰዲዱ በዚ ከዓ እታ መልእኽቲ ድሕረን 15 ኣዋርሕን 4000 ማይል ጉዕዞን ኣብ ካልእ ክፋል ዓለም ኣብ ኢድ ካልእ ምብጽሓ ኣገራሚ ኮይኑ ኣብ ማዕከና ዜና ዓለም ክትመጽያ ትረኣያ ዘላ ከምቲ ኣቐዲሙ ዝተገልጸ ጉዕዞ ናይታ ኣብ ጥርሙስ ዝነበረት መልእኽቲ ብዝመሳሰል ከዓ ሓንቲ ድሙ ዘይሓሰበቶ ካብ ቱኒዝያ ናብ ጀርመንያ ተጓዒዛ ዘላ እዛ ድሙ ከዓ ኣብ ሓንቲ ካብ ቱኒዝያ ናብ ጀርመን ትመጽእ ዝነበረት ናይ ጽዕነት መኪና ብሃንደበት ድሕሪ ምእታዋ ካብ ውሽጢ ክትወጽእ ስለዘይከኣለት ምስታ መኪና ናብ መርከብ ተሰቂላ ብዙሕ መዓልታት ዝወሰደ ጉዕዞ የሕሊፋ መወዳእትኡ ጀርመን ኣትያ ዘላ እታ ንሳ ዝነበረታ ዓባይ መኪና ከዓ ነቲ ጽዒናቶ ዝነበረት ናብ ሓንቲ ፋብሪካ ወሲዳቶ ኣብኡ እቲ ማዕጾ መስተኸፍተ ድምፂ ክስማዕ ይጀሚሩ እቶም ሰራሕተኛታት ድማ ብዙሕ ከይጸንሑ ንፖሊስ ተኸባቢ ጸዊዖም ተፍቲሽ ድሕሪ ምግባሮም ሓንቲ ጥሜትን ጽምእን ዘጥቅዓ ድሙ እዮም ረኺቦም እቶም ኣብ ፍራንኮንያ ዝበሃል ከባቢ ዘለዉ ኣባላት ፖሊስ ጀርመን ከዓ ነታ ድሙ ዝድሊ ቀዳማይ ረድኤት ድሕሪ ምግባር ሓኪም ናይ እንስሳታት ጸዊዖም ንተወሳኺ ሕክምናን ክንክንን ምስቲ ሓኪም ኣፋንዮማ እዮም ዝርከቡ ኣብ ዓባይ ብሪጣንያ ትርከብ ንግስቲ ኤልሳቤት እትነብሮ ገዛ ከምኡ ከዓ ህይወት ብዙሓት ዘይነብርዎ ፍሉይን ክቡርን ኮይኑ ንዝነበራ ናይታ ንግስቲ ከዓ ኩሉ ክነብሮ ዝኽእል ቀሊል ንምግባሩ ሓንቲ ትካል ልክዕ ከምታ ናይታ ንግስቲ መንበሪ ቤትያ ሰሪሓ ዘላ እዚ ብደጊኡ ተራ ገዛውቲ ዝኾነ መንበሪ ብውሽጢ ግና ልክዕ ከምታ ናይታ ንግስቲ ገዛ ዝመሳሰል ጥማዕ ወርቂ ዝኾነ ሽቓቕ ዓራውቲ ከምኡ ድማ ኮራሴ ዝርከቦ ኮይኑ ካብታ ዝደቐቐት ከሳብታ ዝዓበየት ከዓ ነቲ ናይታ ንግስቲ ውሽጢ ገዛ ከም ዝመሳሰል ተሰሪሑ ንበጻሕቲ ክፉት ኮይኑ ዝርከብ ዘይከም እቲ ብዙሕ ሰብ ክቡር ከይከውን ዝፈርሖ ዘይኮነ ከዓ ንሓንቲ ለይቲ 13 ፓውንድን 25 ሳንቲምን ዝኽፈሎ ኮይኑ ናብራ ናይታ ንግስቲ ከመይ ይመስል ክፍትን ዝደሊ ድማ ንሓንቲ ለይቲ 13 ፓውንድን 25 ሳንቲምን ከፊሉ ኣብኡ ክሓድር እንተደልዩ ከዓ ክቕኒ ከም ዝኽእል ተሓቢሩ ድሮ ድማ መዋዓውዒ ዘርጊሖም ንበጻሕቲ ክፉት ገይሮሞ ብምህላዎም ምስቲ ኣብቲ ከባቢ ዘሎ ጽባቐ መሬት ተሓዊሱ ብዙሕ ሰብ ክመጽኡ ተጽቢት ዝግበር ዘሎ ሓደ ካብ ትግድን ምስልኻ ክህልዎ ዘለዎ ወረቓቕቲ ዝኾነ መምርሒ ፍቓድ መኪና ኮይኑ ሓንቲ ኣብ ኣሜሪካ ቴኔሲ ዝምቕማጣ ሰበይቲ ግና ሓደ መስሓቅ ከምኡ ድማ ኣገራሚ ፍጻሜ እዩ ኣጋጢምዋ ዘሎ
إذا جيد دود تبهالق والنستيتي نيمكينا تمرتا دحر محلافة اتب من قد بوستا زتسددت الله ممرح فقاد جنا مثلا زي بلو كم زي بسئلة ترقي وزلغم سئلنا يكورس تراي زلوا بشما زتسرحت ممرح فقاد يا مزياتا ازياب كم بعد CNN زعم السلام مع كانت مزيوها محبرة وقزات انترنت كا مسحق كوين زلو فتسامي نتا تمرت مكينا بمحلافات حقوسا زنبرة جيدا مسحق ومدما أقرامي كوينوا نتز التقبرك يغانا مع الرايكا نبزمل كتم أكلات مسكدت ناي تكنيك شجر سلزاقات أميو كومو خوينو بمبال حدش مثلا زلوه ممرح فقاد هيبم يوم سديدو ما زلوه نحجز التدالو مدب زينيرو بخالك ساب نرغب سلام نعهم